ዝኸበርኩም ተኸታተልቲ መደብ ቀስቲ ድሕነት፣ ርሑስ ሓድሽ ዓመት እንዳበልና፣ ኣብ ዓመተ 2025 ዝነበረ ስታስቲካዊ ጸብጻብ ትራፊካዊ ሓደጋታት ሒዝናልኩም ቀሪብና ኣሎና። ብደረጃ ዓመት 2025 ዝነበሩ ሓደጋታት ብደረጃ ሃገርን ዞባታትን እንታይ እዮም ዝመስሉ ሒዝናዮ ቀሪብና ኣለና። ዘጋጠሙ ሓደጋታት ከ ጠንቅታቶም እንታይ ነይሮም? ብክሊ ዕድመ ክንሪኦ ከለና ኸ ኣበየናይ ክሊ ዕድመ ዝያዳ ሓደጋ ተፈጺሙ? ብጾታ ኸ ኣበየናይ ጾታ እዩ ዝያዳ ነይሩ እውን ኣብዚ ናይ ሎማዓንቲ ስታስቲካዊ ጸብጻብና ክንድህስሶ ክንፍትን ኢና። ብደረጃ ሃገር ዝነበረ ስታስቲካዊ ጸብጻብ ምስ እንዕዘቦ፣ ዝተመዝገበ ሓደጋ 4056 እዩ ነይሩ። ዝሰዓበ መጠን ሞት 129። ስለዚ 4056 ሓደጋታት ኣጋጢሙ፣ ብሰንኪ ድማ 129 ሰባት ኣብ ዓመት ብሰንኪ ትራፊካዊ ሓደጋታት ከሲርና ማለት እዩ። ዝሰዓበ ከቢድ መጉዳእቲ 679፣ ፈኩስ መጉዳእቲ ድማ 1285 ተመዝጊቡ ኣሎ። እዚ ድማ ኣጠቓሊልና ምስ እንዕዘቦ፣ ክንድዚ ዝኣክል ስንክልና ብሰንኪ ሓደጋ እንተ ደኣ ኣጋጢሙ፣ ኣብቲ ማሕበረ ቁጠባዊ ሽግር ናይ ሕብረተሰብና እውን ክሳዕ ክንደይ ከቢድ ሃስያ ፈጢሩ ከም ዘሎ እውን ክንዕዘቦ ኣገዳሲ ነጥቢ እዩ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ፣ ኣብ ዓመት 42,238,837 ናቕፋ ዝግመት ዕንወት እዩ ወሪዱ ዘሎ። ብደረጃ ዞባታት ምስ እንዕዘቦ፣ ኣብ ዞባ ማእከል ዝተመዝገበ ሓደጋታት 2592 ነይሩ። እዚ ድማ ፍርቂ ካብቲ ብደረጃ ሃገር ዘጋጠመ ሓደጋታት ኣብ ዞባ ማእከል ተመዝጊቡ ነይሩ። ዝሰዓበ መጠን ሞት 30፣ ሰዓበ ከቢድ መጉዳእቲ 155፣ ፈኩስ መጉዳእቲ 505፣ ኣብ ንብረት ዝወረደ ዕንወት ምስ እንዕዘቦ ድማ 16,540,603 ናቕፋ ዝግመት ዕንወት ተመዝጊቡ ንዕዘቦ ኣለና። ናብ ዞባ ደቡብ ምስ እነብል ድማ ዝተመዝገበ ቁጽሪ ሓደጋታት 366 እዩ ነይሩ። ዝሰዓበ መጠን ሞት 25፣ ከቢድ መጉዳእቲ 149፣ ፈኩስ መጉዳእቲ 207፣ ኣብ ንብረት ዝወረደ ዕንወት ድማ 8,362,745 ናቕፋ ዝግመት ዕንወት ተመዝጊቡ ኣሎ። ናብ ዞባ ዓንሰባ ምስ እነብል ድማ ዝተመዝገበ ቁጽሪ ሓደጋታት 304 እዩ ነይሩ። መጠን ሞት 10፣ ከቢድ መጉዳእቲ 84፣ ፈኩስ መጉዳእቲ ድማ 162 ተመዝጊቡ ንዕዘቦ ኣለና። ኣብ ንብረት ዝወረደ ዕንወት ምስ እንሪኦ ድማ 3,620,870 ናቕፋ ዝግመት ዕንወት ኣብ ዝሓለፈ ዓመት ኣብ ዞባ ዓንሰባ ተመዝጊቡ ነይሩ። ናብ ዞባ ጋሽ ባርካ ምስ እነብል ድማ ዝተመዝገበ ቁጽሪ ሓደጋታት 410 እዩ ነይሩ። መጠን ሞት 49፣ ከቢድ መጉዳእቲ 190፣ ፈኩስ መጉዳእቲ ድማ 257 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 5,587,398 ናቕፋ ዝግመት ዕንወት ተመዝጊቡ ንዕዘቦ ኣለና። ናብ ዞባ ሰሜናዊ ቀይሕ ባሕሪ ምስ እነብል ድማ ዝተመዝገበ ቁጽሪ ሓደጋታት 355 እዩ ነይሩ። መጠን ሞት 14፣ ከቢድ መጉዳእቲ 90፣ ፈኩስ መጉዳእቲ ድማ 141 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 7,495,051 ናቕፋ ዝግመት ዕንወት እዩ ተመዝጊቡ ንዕዘቦ ዘለና። ናብ ዞባ ደቡባዊ ቀይሕ ባሕሪ ምስ እነብል ድማ ዝተመዝገበ ቁጽሪ ሓደጋታት 29 እዩ ነይሩ። መጠን ሞት ሓደ፣ ከቢድ መጉዳእቲ 11፣ ፈኩስ መጉዳእቲ ድማ 13 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 632,170 ዝግመት ዕንወት እዩ ተመዝጊቡ ዘሎ። ብመንጽር ጠንቅታቶም ከ ጠንቂ ሓደጋ እንታይ ነይሮም ምስ እንርኢ ድማ፣ እዞም ኣብዚ ተዘርዚሮም እንዕዘቦም ዘለና ሽዱሽተ ጠንቅታት ሓደጋ ኣብ ዓመተ 2025 ክንዕዘቦም እንከለና፣ እቶም ዝለዓሉ ጠንቅታት ሓደጋ ኮይኖም ቀጺሎም ኣለዉ። ቀዳምነት ዘይምሃብ 690 ሓደጋታት ዘኸተለ ጠንቂ ነይሩ። ሓደገኛ ኣመራርሓ 552፣ ርሕቐትካ ዘይምሕላው 506፣ ኣዝዩ ተጸጊዕኻ ምሕላፍ 414፣ መስመርካ ዘይምሓዝ 322፣ ብዘይ ኣገባብ ንድሕሪት ምምላስ ድማ 360 ሓደጋ ዘኸተሉ ጠንቅታት ነይሮም። እዚ ድማ ኣብዞም ጠንቅታት እዚኦም ዓቲብና ክንሰርሕ ከም ዘለና ዘረድኣና ስታስቲካዊ ጸብጻብ እዩ እዚ። ብደረጃ ክሊ ዕድመ ኸ ኣየናይ ክሊ ዕድመ ዝያዳ ሓደጋ ፈጺሙ ምስ እንዕዘቦ፣ እቲ 112 ሓደጋታት ካብ 1 ክሳብ 18 ዓመት ዝዕድሚኦም ዝፈጸምዎ እዩ። ካብ 19 ክሳብ 29 ዓመት ምስ እንዕዘቦ ድማ 1094 ሓደጋታት ተፈጺሙ ነይሩ። ካብ 30 ስጋዕ 44 ዓመት ኣብ ዘሎ ክሊ ዕድመ ምስ እንዕዘቦ ድማ 1122 ሓደጋታት ተፈጺሙ። ስለዚ እቲ ዝበዝሐ ሓደጋታትና ካብ ክሊ ዕድመ 30 ክሳብ 44 ዘጋጠመ ነይሩ ክንብሎ ንኽእል ኢና። ብሓፈሻ እንተርኢናዮ ከዓ ካብ 19 ክሳብ 44 ዝበዝሐ ሓደጋታት ዝፍጸም ዘሎ ኣብዚ ክሊ ዕድመ እዚ ምዃኑ ክንግንዘቦ ኣገዳሲ እዩ። ካብ 45 ክሳብ 59 892፣ ካብ 60 ክሳብ 69 ዓመት ድማ 568፣ ካብ ክሊ ዕድመ 70 ክሳብ 80 ዓመት ኣብ ዘሎ ድማ 268 ሓደጋታት ተፈጺሙ ነይሩ ኣብ ዓመተ 2025። ብመንጽር ጾታ ምስ እንዕዘቦ ድማ ካብቲ ዝተፈጸመ 4056 ሓደጋታት እቲ 3990 ሓደጋታት ብደቂ ተባዕትዮ ዝተፈጸመ እዩ ነይሩ። እቲ 66 ጥራዩ ብደቂ ኣንስትዮ ተፈጺሙ። እዚ ኣብ ከባቢ ባንክ ደም ዝተፈጸመ ሓደጋ እዩ። እዚ ሓደጋ ቅድሚ ዝተወሰነ መዓልታት ዕለት 22 ዝተፈጸመ ሓደጋ እዩ። ኣብዚ ቦታ እዚ ኣብ መንጎ መኪናን በዓል ብሽክለታን ብዘጋጠመ ሓደጋ ሞት ናይ ሓደ በዓል ብሽክለታ ኣጋጢሙ ነይሩ። እቲ ሓደጋ ድማ ምስ እንዕዘቦ፣ መራሕ መኪና ክጥወ ኣብ ዝነበረሉ እዋን፣ ተጠንቂቑ ክሓልፍ ኣብ ዝነበረሉ እዋን ብዝተኸስተ ሸለልትነት ዝተኸስተ ሓደጋ እዩ። ኣብዚ ድማ ብኣገባብ ሓሊኻ ተሓላሊኻ ሰኣን ምጥዋይ ዘጋጠመ ሓደጋ እዩ። ስለዚ ንቕሓትና ክብ ብምባል ሓደጋታትን ሳዕቤናቶምን ንከላኸል። ሰላም። 3 መጋቢት 2023 ኣብ ከተማ ከረን እዩ። ተምሃራይ ኣይመን ሳልሕ ሰዓት ትምህርቲ ስለ ዝኣኸሎ ብተብተብ እዩ ካብ ገዛ ተበጊሱ። ብሽክለትኡ ኣልዒሉ ድማ ብናህሪ ናብ ቤት ትምህርቱ ጉዕዞ ቀጸለ። ብፍጥነት ኣብ ከባቢ መስጊድ ምስ በጽሐ ከኣ ወዲ 60 ዓመት ሰብኣይ ካብ መስጊድ ወጺኡ ናብ ጽርግያ ክሕወስ ረኣየ። በዚ ብላዕሊ መጽእ ነይረ ኣነ። በዚ ካብዚ መጽእ ነይረ። እሱ ኸኣ ካብዚ ሰጊዱ ኣብዚ መጽእ ነይሩ፣ ንኸምዚ ወጽእ ነይሩ። ሽዑ ኣነ ኸኣ መራ ንሂረ እንድየ ነይረ። ጽቡቕ ኣይረኣኹዎን። ቅድሜ ኸኣ ሰብ ኸይድ ነይሩ። እሶም ሕልፍ ምስ በሉ ኣብ ቅድሜ ርእየዮ። ኣብ ቅድሜ ርእየ ሃሪመዮ። ቅድም ነቲ ሴርቶ ቁሩብ ከምዚ ክመልኮ ደልየ፣ ግን ኣይከኣልኩን። መራ ጎየ እንድየ ነይረ። ኣይከኣልኩን ክመልኮ። ብኸምኡ ኸኣ ሃሪመዮ ንዑ። ሽዑ ሰንቢደ መራ ኣነ ሃሪመ እንድየ፣ ግን ኣብኣ እንከለኹ ተሲኤ ናብኡ ኸይደ። ደሓን ኣሎ እሱ ገለ ብል ነይረ፣ ግን ምስ ረኣኽዎ መራ እየ ሰንቢደ። ሽዑ ኣብዚ ሒዞም ናብዚ ኣጸጊዖምኒ ገለ። ምስ ኣጸግዑኒ እቶም ወሲዶም ሕክምና ኸይዶም። ደሓን ተኸይኑ ገለ ኢሎምኒ ቁሩብ ተስፋ ገይረ። ኣብ ሕክምና ምስ ረኣኽዎ ኸኣ ቁሩብ የተንፍስ ነይሩ። የስተናፍስ ነይሩ፣ ቁሩብ ተስፋ ገይረ። ሽዑ ኸኣ መይቱ ምስ በሉኒ መራ እየ ሰንቢደ፣ መራ ነብሰይ ክኽእል ኣይከኣልኩን፣ መራ ሰንቢደ። ህሩም ምስ መጻና፣ ኣብ ኣፍ ደገ ሞት እዩ ጸኒሕና። ሽዑ ንሽዑ ምስ መጻና ደም ብዝሒ ከይድዎ፣ ኣዝዩ ብዝሒ ደም ከይድዎ። ድሕሪኡ ንሕክምና ኢና ወሲድናዮ። ሕክምና ምስ ተላእኸ ድማ ጉዳዩ ከም ዝበልኩኻ ዘስካሕክሕ ብምዃኑ ናብ ሞት ሓደጋ ዘቃልዕ ደረጃ ስለ ዝነበረ ብመጠን ከኣ ሪፈር ተባሂሉ ነስመራ ከይዱ፣ ኣብ ኣስመራ ከኣ ሽዑ ዓሪፉ ማለት እዩ። ድሕሪኡ እዚ ከምዚ ኣብ ካልኣይ መዓልቲ እዩ ዝኸውን ዘሎ ማለት እዩ መይቱ። ስለዚ እቲ ፍጻሜ ኣዝዩ ዘስካሕክሕ ሓደጋ ከም ዝነበረ፣ ብብዝሒ ደም ከም ዝጸንሓና፣ ስለዚ ከምኡ እዩ ነይሩ ክብለካ እኽእል። ኣብ ሃገርና ተጠቃምነት ብሽግለታ ኣዝዩ ግኑን እዩ። ከም መርኣያ ናይዚ ድማ ኣብ ሃገርና ልዕሊ 70,000 ብሽክለታ ኣብ ኣገልግሎት ከም ዘለዋ እዩ ዝሕበር። ከምቲ ብዝሐን ከኣ ብብሽክለታ ዝፍጸም ሓደጋታት ኣዝዩ ብዙሕ እዩ። እዚ ኣብ ከተማ ከረን ዘጋጠመ ሓደጋ እምበኣር ሓደ ኣብነት እዩ። ዋላ እኳ ግዳይ ናይዚ ሓደጋ የማነ ጸጋሙ ተዓዚቡ ክሰግር እንተተገብኦ፣ ፈጻሚ ሓደጋ ብፍጥነት ይዝውር ምንባሩ ግን ንግዳይ ከድሕኖ ዕድል ኣይረኸበን። ከቢድ ሃስያ እዩ። በቲ ሓደ መገዲ ዝኽትምና እውን ክትብሎ ትኽእል ኢኻ። ኣቦ ተስኢንካሲ እታ ስድራ ቤት እያ ዝኽትም። ተዘዋዋሪ መንገዲ እንተሪእናዮ ዝኽትምና ናይ ስድራ ቤት እዩ ዘምጽእ፣ ማሕበራዊ ሕሰም የምጽእ። ኣብቲ ስድራ ቤት ንገዛእ ርእሱ ከቢድ ጽልዋ እዩ ዘለዎ፣ ቀሊል ኣይኮነን። ምክንያቱ ኣቦ ቆልዑ እዩ፣ ኣቦ ዝኣሊ እንተ ደኣ ኮይኑ ቆልዑ ብድሕሪኡ ዘለዉ እቶም ቆልዑ እንታይ ይኾኑ? ንዖም ከ ከመይ ይስምዖም? ንባዕሉ ኣብቲ ሕብረተሰብ እውን ጽልዋ ኣለዎ። ነቶም ደቁ ንበሎ፣ ንበዓልቲ ቤቱ ንበሎ፣ ምናልባሽ እቲ ሕብረተሰብና ጽቡቕ ባህልን ልምድን ስለ ዘለዎ፣ ስለ ዝደጋገፍ፣ ኣብቲ ሞት ይኹን ኣብቲ ካልእ ይኹን ኣብቲ ሓፈሻዊ እዩ ዘሎ እምበር፣ ኣንውሕ ኣቢልካ እንተጠሚትካያ ግን ኣብቲ ዝበሰሉ ከቢድ ነገር እዩ። እቲ ዝክትምና ዝክትምና እዩ። ዝክትምና ግን ምስ ስድራ ቤት እንተ ደኣ ተኣራሪምካ፣ ምስ ስድራ ቤት እንድሕር ተቐራሪብካ፣ ኩሉ ሓልፍ። ኣነ እስኻ እንተሓረስካሎም ኣነ እጽህየሎም፣ እስኻ ገዛ እንተሰርሕካሎም ኣነ ከኣ ስኖካ ሃርመሎም። ተሓጋጊዝካ እዩ ዝሓልፍ ኣብዚ ሃገርና። ንዘኽታም ዝደፍእ ሰብ የለን፣ ሓደ ክልተ እንተዘይተራኸብና። ስለዚ ንዖም ዕድመ ሃቦም ነቶም ተወሊዶም ዘለዉ፣ ንሱ ከኣ መንግስተ ሰማይ ኣዋርሶ፣ እታ ሰበይቲ ከኣ ዓቕሊ ሃባ። ወበዓል ዓቕሊ እያ ጠብዓን፣ በቲ ዝረኣናያ በቲ ዝሰማዕናዮ፣ ንሳ እውን ቤተሰብና እያ፣ ጓና ኣይኮነትን፣ እሳ ጓል ሓወበይ እያ፣ እሱ እውን ወዲ ሓወበይ። ስለዚ ኣምላክ ዕድመ ይሃቦም። መዛግብ ሓደጋታት ፖሊስ ትራፊክ እንተተወኪስና፣ ሸለልትነት ዝዓበየ ጠንቂ ሓደጋ ኮይኑ ተሰኒዱ ኣሎ። ገና ብሽግለታ ክትዝውር ቅድሚ ምድያብካ፣ ውሕስነትን ብቕዓትን ናይታ ሒዝካያ ዘለኻ ብሽግለታ ከተረጋግጽ ይግባእ። ኣብ ብሽግለታ ደይብካ ክትዝውር እንከለኻ ድማ፣ ሕግታት ትራፊክ ተኸቲልካ፣ ንድሕነት ገዛእ ነብስኻን ድሕነት ተገልገልቲ ጽርግያን ኣብ ግምት ኣእቲኻ ብሓላፍነት ክትዝውር የድሊ። ምኽንያቱ፣ ሳዕቤን ናይቲ ዝፍጸም ሓደጋ ከቢድ ማሕበረ ቁጠባዊ ዕንወት ስለ ዘኸትል። እዚ ኣቦ ብሞት ተፈልይዋ ዘሎ ስድራ እንተተዓዚብና፣ ንኣብነት፣ ኪንዮ ኣቦ ምስኣን ወሪድዋ ዘሎ ዕንወት ዓቢ እዩ። ኣጋር ከኣኒ በቲ ማርሻበዲ ክኸይድ ከም ዘለዎ፣ ክሰግርን ከሎ ከኣ የማንን ጸጋምን ርእዩ ኣስተውዒሉ ክኸይድ ከም ዘለዎ። ኣብዚ መዋቲ እንተሪእናዮ እኮ፣ ዕድመ ዝደፍአ ደኣ ዋላ ይኹን እምበር፣ ካብ መስጊድ ካብቲ ኣፍ ደገ ክወጽእ ከሎ እውን እኮ፣ የማንን ጸጋምን ክንርኢ ኣለና። ጥራይ ነቲ በዓል ሓደጋ ፈጻሚ ዘይኮነስ፣ ኣጋር ከ ከመይ ተጠቒሙ? ኣጋር ከ ከመይ ተጠቒሙ? እንተ ደኣ ኢልና፣ ካብቲ ጽርግያ፣ ካብታ ዝወጻኻላ ክትሰግር ከለኻ፣ ንየማንን ንጸጋምን ርኢኻ ኢኻ ክትሰግር ዘለካ። እቲ ሕጊ እዚ፣ መኪና ኣላ ዶ የላን? ዝረሓቐት ተኾይና ቀስ ኢልካ ክትሰግር ከም ዘለካ፣ ዝቐረበት ተኾይና ድማ ምስ ሓለፈት ረጊእኻ ትኽ ኢልካ ከኣ ክትሰግር ከም ዘለካ እምበር፣ ስያፍ ክትሰግር ከም ዘይብሉ፣ እዚ ንእግረ መገደይ ክሕብር ይፈቱ። ግቡእ መምርሒታት ትራፊክ ምኽታል ንኹሉ ተጠቃሚ ጽርግያ ዝምልከት እዩ። ሓደጋታት ዘይብሉ ውሑስ ተጠቃምነት ጽርግያ ከነውሕስ እንተኾይንና፣ ኩልና ብምልኣት እናተሓላለና ምስ እንጥቀመሉ ጥራይ እዩ። በዓል ብሽግለታ ይኹን መራሒ ካልኦት ተሽከርከርቲ፣ ናብ ቤት ትምህርትታት፣ ቤተ ክርስቲያናት፣ መሳጊድን ካልኦት ህዝቢ ዝእከበሎም ቦታታትን ክበጽሕ እንከሎ፣ ዝያዳ ጥንቃቐ ክገብር ከም ዘለዎ እዮም ፖሊስ ትራፊክ ዝምሕጸኑ። ተሽከርከርቲ ብጽርግያ ክጓዓዛ እንከለዋ ድማ፣ ኣጋር በቲ ንዕኡ ተባሂሉ ዝተዳለወ ማርሻቤዲ ክጓዓዝ ይግባእ። ጽርግያ ክሰግር ኣብ ዝደልየሉ እዋን ድማ፣ የማነ ጸጋሙ ተዓዚቡ ክሰግር ኣለዎ። ምኽንያቱ፣ ከባቢኻ ተቖጻጺርካ ትሰግር እንተሊኻ፣ ሰብ ብሽክለታ ይኹን ካልኦት ተሽከርከርቲ ጥሕሰታት ፈጺሞም ኣብ እትዕዘበሉ እዋን፣ ገዛእ ነብስኻ ከተድሕን ዕድል ስለ ዝህብ። ሓደጋ ከም ስሙ ሓደጋ እዩ። ሓደጋ ምስ ተፈጸመ ድሒሩ ንዝስዕብ ማሕበረ ቁጠባዊ ጸገማት ንምፍታሕ ድማ ሕብረተሰብና ዝኽተሎም ጭዋ ኣገባባት ኣለዉ። ንግዳይ ሓደጋ ምድጋፍን ብዕርቂ ምድቃስን። ኣብዚ ኣብ ከረን ዝረኣናዮ ሓደጋ እምበኣር፣ ሓድሕዳዊ ፍቕርን ሕድገትን ህዝብና ጎሊሑ ዝተራእየሉ እዩ ነይሩ። ስድራ ቤት መዋትን ፈጻሚ ሓደጋን ጉዳዮም ብሰላምን ብዕርቅን ኣደቓቒሶም፣ ኩሉ ናይ ረቢ እዩ፣ ጥራይ ንስኻ ኣይትሕመቕ ብምባል እዮም ነቲ ሓደጋ ዝፈጸመ ተምሃራይ ስምባዲኡ ቀንጢጦም ሞራል ኣስኒቖሞ። እዚ ኣነ እንታይ ምወሰድኩ መምሃሪ እየ ክብሎ እኽእል። ከመይ መምሃሪ? እዞም ሰባት እዚኣቶምሲ፣ እቲ ዕርቂ ናቶም ተራዲእናዮ ኮይንና፣ ዝኾነ ነገር፣ ዋላ ከቢድ ሃስያ ኣብቲ ሕብረተሰብ ከምቲ ዓንተበይ ዝበልናዮ፣ ዝኽትምናን ከቢድ ጽልዋ ይፍጠረሉ ደኣ እምበሪ፣ ሓንቲ ነገር ከም ዘይሓቶ እዮም ተራድዮም። ዝኾነ ነገር ካብዚኦም ከም ዘይደልዩ። እዚ ከዓኒ ኣብነት ኮይኑ ነቲ ካልእ ወለዶ ወይ ድማ ነቲ ሕብረተሰብና እውን እንተርኢናዮ ሲ ናይ ብሓቂ ጽቡቕ ኣብነት እዩ። እቲ ከቢድ ናብ ፎኪስ፣ እቲ ደም ድማ ናብ ጸባ ክቕየር ሰናይ ነገር እዩ። ነዚ ሰላም፣ ፍቕርን ስኒትን ዘዕስል ክብርታት ሕብረተሰብና ክንክተል ይግባእ ዝበሉ እዞም ኣቦታት ብተወሳኺ፣ እዚ ግን ሓደጋ ምስ ኣጋጠመ ንኽተሎ መፍትሒ እዩ። እቲ ዋና ነገር ሓደጋ ከየጋጥመና ኢና ዝያዳ ክንነቅሕን ክንሰርሕን ዝግብኣና ክብሉ እዮም ተዛሪቦም። ኣብ ትራፊካዊ ሕግታትን መምርሒታትን ዘሎና ንቕሓት ምዕባይ እቲ ወሳኒ ረቋሒ ሓደጋታት ንምጉዳልን ንምውጋድን እዩ። ወለዲ ንደቆም ብሽግለታ ክዝውሩ ከፍቅድሎም እንከለዉ፣ ጎኒ ጎኑ ድማ ክገብርዎን ክኽተልዎምን ዘለዎም ኣገባባት ከፍልጥዎምን ክከታተልዎምን ኣገዳሲ እዩ ብምባል እዮም ድማ መልእኽቶም ኣመሓላሊፎም። ንኹሎም ክብሎም ኣነ ምጉያይ ሕማቕ እንድዩ፣ ክጎዩ የብሎምን። ዝኾነ ዋላ ይህልዎም ዋላ ዝኾነ ቆጸራ ይህልዎም ክጎዩ የብሎምን። ቀስ ኢሎም ክኸዱ ኣለዎም። እሱ ኸዓ ቀዳምነት፣ ኣነ እውን ቀዳምነት ክህቦ ነይሩኒ። ንዝኾነ ብኣጋር ዝኸዱ ኸዓ ቀደም ጽርግያ የማን ጸጋምን ርእዮም ሽዑ ክሓልፉ ኣለዎም። ኣነ ኸዓ ጽርግያ እንዳረኣኹ እንዳተቆጻጸርኩ ክኸይድ ኣለኒ። ንኹሎም ከኣ ከምዚ ገይረ ዘውጽኣሎም። ድሕሪ ሕጂ ቀስ እየ ዝኸይድ። ምጉያይ ኣይጠቕምን እያ፣ ንዝኾነ ሰብ ምጉያይ ኣይጠቕሞን እያ። እቲ ሓደጋ ኣብ ኩሉ ሃገር እዩ ዝኸይድ ዘሎ። ሳይክላት ወይ ተን መካይን ደይመሳትአን እዮም ሒጆመን ዘለዉ። መሪር ንጥዑም ዘይፈልጡ በጃካ ወፊርካ ክትጎይን ክትዕንድር ገንዘብ ሒዝካ ክትመጽእ እንታይ ጉድኣት ኣጋጥመካ ኣይፈልጥዎን ስለ ዘለዉ ነዚ ከስተውዕልሉ። ፖሊስ ትራፊክ ካብኡ ተሓቢእካ ካብ ሓደጋ ተሓቢእካ ማለት ኣይኮነን። ካብኡ እንድሕሪ ተሓቢእካ ኣገዳሲ ዝኾነ ነቲ ንሱ ዝሰርሖ ዘሎ ንኡ ጎሲኻ ተሓቢእካ ክትጎይ ካብኡ ክትሕባእ ኣብ ሓደጋ ትኣቱ ከም ዘለኻ ነቲ ነብስኻ ንቕሓት ከተርድኦ ባዕልኻ ክትምህር ኣለካ ነታ ነብስኻ። ነብሱ ባዕሉ ክምህር ኣለዎ ሰብ። እንታይ ኣጓንፎ ኣሎ፣ እንታይ ይመጾ ኣሎ፣ ኣብ ብጫዩ ከ እንታይ ይርኢ ኣሎ፣ እንታይ ተጓኒፉ ቀንዩ ነዚ ክርኢ ኣለዎ። እቶም ሽማገለ ኮይኖም ነዚ ሰናይ እዚ ክዓርቁ፣ እቶም ሽማገለ ኣብ ሽማገለ ኣትዮም ክዕረቑ ዝኣትዉ ስድራ ቤታት ከምዚ ሕጂ ንዛረበሉ ዘሎና ሰብኣይ ኣብ ምንታይ እዮም ኣትዮም ዘለዉ ሕጂ ንሶም? እቶም ቀለውዕ ኣብ ዝኽትምናን ኣብ ድኽነትን ኣትዮም ኣለዉ፣ ኣቦኦም ሓዲግዎም ስለ ዝኸደ። ከምኡ ናብ ክል ሸነኽ ኣብ ክል ኩርናዕ ፍጸም ከም ዘሎ ኸዓ ነፍሲ ወከፍ መንእሰይ ነዚ ክመሃሮ ኣለዎ። ደረጃ ንቕሓቱ ክብ ክብል፣ ኣነ እንካ ሃገራዊ እየ፣ ኣነ ሰብ እየ እንካ ዘጥፍእ ዘለኹ፣ ሰብ ኣጥፊአ ኣነ ኸ ከምኡ ክትመጻኒ እንዲ ኣነ ኸዓ ክጠፍእ እየ እንዳለ ነታ ነፍሱስ ባዕሉ ክምህራ ኣለዎ። እቲ ካልእ ኣሽከርካሪ ከምዚ ሓደጋ ከም ዘሎ ፈሊጡ ክጥንቀቕን ዝያዳ ክመሃርን ከም ዘሎ እዩ ዝገብረካ። መራሕቲ መኪና ይኹን ሰብ ብሽክለታ ይኹን ዓረብያ ይኹን ካልእ ሞተር ብሽክለታ ዝንቀሳቐስ ኣብ ውሽጢ ከተማ ካብ ኮነ ቀስ ኢልና የማናይ መስመር ሒዝና ኣስተውዒልና ረጊእና። ምኽንያቱ ሓደጋ ወዝቢ እዩ። ወዝቢ እንድሕር እስኻ ናህሪ ጉዲልካ ግን እቲ ሓደጋ እንታይ ይኸውን? ይጎድል ማለት እዩ። ስለዚ ነዞም መራሕቲ መኪና ንበሎም፣ ሰብ ብሽክለታ ንበሎም፣ ነዚ ፈሊጦም ተጠንቂቖም የማናይ መስመር ሒዞም ክኸዱ ከም ዘሎ እየ ዝላቦ ኣነ። መንኪና ኸዓ ሓፂን እዩ። እቲ ሓፂንካ መጀመርያ ከይተበገስካ ኮለካ ቼክ ክትገብሮ ኣለካ። ኣዘዋውራእካ ኸ ብሕልፊ ኣብ ከተማ ምስ በጽሓካስ ክትቕይሮ ኣለካ። ኣብ ከተማ ዝጎይዎ ዘለዉ እዞም መንእሰይ ሓሓደ እንተ ደኣ ርኢኻ እቲ ዝኸበደ እዩ። ኣብ ከተማ ትዝውሮን ካብ ከተማ ምስ ወጻእካ ትዝውሮን ክፈላለ ኣብቶም ሰብ መካይን ሓደ ለበዋ ይሕልፍ። ኣብዞም መንእሰይ እዞም ናይ ብሽክሌታ ናይ ውድድር ድዮም ናይ ተሳፈርቲ ድዮም ኣምላኽ ዓቕሊ ሃቦም ቀስ ኢሎም ክዝውሩን እምነ ኣነ በዓል ተስፋ እየ ማለት።